ትማሊ ንሎሚኻ ይቆጻጸሮ ደሎ ወይሲ ሎሚኻ ንጽባሕ ይዳሎ ኣሎ? ሎሚ ብዛዕባ እቶም ንህይወትና ዝቆጻጸሩ ሰለስተ ግዜያት ክንዘራረብ ኢና። ትማሊ እቲ ሎሚ እትጥቀመሉ ዓቢ መዝገብ ተመክሮን ትምህርትን እዩ። ሎሚ እታ ስራሕ እትጅምረላ፣ ሓላፍነት እትወስደላን እንኮ ጭብጥቲ ግዜ እያ። ጽባሕ ድማ ፍረ ናይ ትማልን ናይ ዝሓለምካዮ ሎምን ብግብሪ ዘሰላሰልካዮን እያ። ብዘይ ትማሊ መስረት የለን፣ ብዘይ ሎሚ ስራሕ የለን፣ ብዘይ ጽባሕ ድማ ተስፋ የለን። ሰለስቲኦም ግዜያት ሓዊስካ ንስኻ ሓላዊ ናይ ገዛእ ርእስኻ ታሪኽካን መጻኢኻን ኢኻ። ንነብስኻ ምስቲ ትማሊ ዝነበርካዮ ኣወዳድራ እምበር ሎሚ ምስ ካልኦት ኣይተወዳድራ። ሎሚ ካብ ትማሊ ብቑሩብ ጥራይ ክትሓይሽ እንተጽዒርካ ዓቢ ዓወት እዩ። ጽባሕ ንናይ ሎሚ ጻዕርኻ ኣፍልጦ እትህበሉን ፍረ እትበልዓሉን መዓልቲ እዩ። ዕብየት ማለት ካብ ናይ ትማሊ ስሕተት ተማሂርካ ሎሚ ብሱል ምዃን ማለት እዩ። ካብ ትማሊ ትምህርቲ፣ ካብ ሎሚ ተግባር፣ ንጽባሕ ድማ ራእይ ይሃልኻ። ትማሊ ዝተዛረብካዮ ሓሶት ሎሚ ኣብ ህይወትካ ሕንፍሽፍሽ ፈጢሩልካ ኣሎ። ሎሚ ሓቂ ተዛረብ እሞ ነቲ ጽባሕ ክመጽእ ዝኽእል ጸልማት ኣወግዶ። ጽባሕ ብሰላም ክትነብር እንተደሊኻ ሎሚ ንዓለምካ ብቕኑዕ ኣስተኻኽላ። ትማሊ ዝነበረካ ጽላሎት ሎሚ ብብርሃን ሓቂ እንተ ደኣ ኣጽሪኻዮ ጽባሕ ብሩህ እዩ። ሓቂ ናይ ትማሊ ቁስሊ ትሕዊ፣ ናይ ሎሚ መንገዲ ትመርሕ፣ ናይ ጽባሕ ድማ መስረት ትኸውን። ትማሊ ዝገደፍካዮ ሓላፍነት ሎሚ ከም ከቢድ ጾር ኮይኑ ይስዕበካ ኣሎ። ሎሚ ነቲ ዝኸበደ ሓላፍነት ተሰከም እሞ ንህይወትካ ትርጉም ሃባ። ጽባሕ ነቲ ሎሚ ዝወሰንካዮ ሓላፍነት ናጽነትን ክብረትን ኮይኑ ክመጸካ እዩ። ሓላፍነት ምውሳድ ማለት ካብ ናይ ትማሊ ባርነት ናብ ናይ ጽባሕ ናጽነት ምስጋር እዩ። ትማሊ ዝተዘርአ ሓላፍነት ሎሚ ብስነ ስርዓት ይዕቀብ፣ ጽባሕ ድማ ፍረ ይህብ። ትማሊ ዘሕለፍካዮ መከራን ስቓይን ሎሚ ንኸተጽንዕ ሓይሊ ይኾነካ። ሎሚ ንዝኸፈልካዮ መስዋእቲ ነቲ ጽባሕ ክትረኽቦ እትደሊ ዓወት ነዳዲ እዩ። ጽባሕ እቲ ሎሚ ዘሕለፍካዮ ቃልሲ ንምንታይ ከም ዝነበረ ክትርድኦ እያ። ስቓይ ትማሊ መምህር እዩ፣ ስራሕ ሎሚ ፈውሲ እዩ፣ ዓወት ጽባሕ ድማ ሽልማት እዩ። ካብ ናይ ትማሊ ሓመድ ተላዒልካ ሎሚ ስራሕ እሞ ጽባሕ ብኽብሪ ንገስ። ትማሊ ዝነበረካ ፍርሒ ሎሚ ክትስዕሮ ዘለካ ውሽጣዊ ድራጎን እዩ። ሎሚ ፊት ንፊት እንተገጢምካዮ ጽባሕ እቲ ፍርሒ ሓይሊ ክስእን ይኸውን። ጽባሕ ክትበልዓሉ እትኽእል ዓወት ሎሚ ካብ ፍርሒ ተላቒቕካ ስራሕ። ትማሊ ዝሓዘካ ሰንሰለት ሎሚ ብትብዓት እንተስዒርካዮ ጽባሕ ብናጽነት ትስጉም። ፍርሒ ካብ ትማሊ እዩ፣ ትብዓት ኣብ ሎሚ እዩ፣ ናጽነት ድማ ኣብ ጽባሕ እዩ። ትማሊ ዝነበረካ ትህኪት ሎሚ ኣብ ቤትካ ሕንፍሽፍሽ ኣምጺኡ ኣሎ። ሎሚ ክፍልኻ ኣጽሪ እሞ ንህይወትካ ብስነ ስርዓት ሓዝ። ጽባሕ ናይ ሎሚ ስነ ስርዓትካ መድረኽ ዓወት ክትኮነልካ እያ። ትማሊ ዝባኸነ ግዜ ሎሚ ብስራሕ እንተተኪእኻዮ ጽባሕ ኣይትጠዓስን ኢኻ። ስነ ስርዓት ካብ ናይ ትማሊ ስሕተት ተማሂርካ ሎሚ ንጽባሕ እትገብሮ ምድላው እዩ። ትማሊ ንዝበደሉኻ ይቕረ በል፣ ምኽንያቱ ሎሚ ብሰላም ክትነብር ስለ እትደሊ። ሎሚ ካብ ምረት ተላቐቕ እሞ ንልብኻ ካብ ናይ ትማሊ ቤት ማእሰርቲ ኣውጽኣያ። ጽባሕ ብሓድሽ ተስፋ ክትትንስእ እንተደሊኻ ሎሚ ነቲ ሕሉፍ ዕጸዎ። ይቕሬታ ማለት ንትማሊኻ ክትቅይሮ ከም ዘይትኽእል ምእማን ንሎሚ ምምራጽ እዩ። ትማሊ ተመክሮ እዩ፣ ሎሚ ዕድል እዩ፣ ጽባሕ ድማ ጋህዲ እዩ። ትማሊ ዝነበረካ ሕልሚ ሎሚ ጋህዲ ክኸውን እንተደሊኻ ብትግሃት ስራሕ። ሎሚ እትወስዶ ነፍሲ ወከፍ ንእሽቶ ስጉምቲ ንናይ ጽባሕ ዓወት መስረት እያ። ጽባሕ እቲ ሎሚ ዝጀመርካዮ ጉዕዞ ናብ ጫፍ ክበጽሕ ክትሪኦ ኢኻ። ጉዕዞ ህይወት ካብቲ ናይ ትማሊ ስቕታ ተላዒላ ሎሚ ድምጽኻ ክትህብ ምግባር እዩ። ትማሊ ዝነበረካ ድሌት ሎሚ ውሳነ ይኹን፣ ጽባሕ ድማ ታሪኽ ይኹን። ትማሊ ዝነበረካ ጽላሎት ሎሚ ብትሕትና ተቐቢልካ ኣወሃህዶ። ሎሚ ንርእስኻ ኣለሊኻ እንተተቖጻጺርካያ፣ ጽባሕ ንዓለም ክትቅይራ ትኽእል ኢኻ። ጽባሕ ካብ ትማሊ ብሉጽ ሰብ ክትከውን እንተደሊኻ፣ ሎሚ ካብ ጌጋኻ ተመሃር። ውሽጣዊ ሰላም ዝርከብ ነቲ ናይ ትማሊ ጸልማት ሎሚ ብርሃን ምስ እተመልክቶ እዩ። ትማሊ መስረትካ እዩ፣ ሎሚ መሳርሒኻ እዩ፣ ጽባሕ ድማ ተኽእሎኻ እዩ። ትማሊ ዝነበረካ ትብዓት ሎሚ ንኽትዕወት መስረት ኮይናትካ ኣላ። ሎሚ ብዘይ ፍርሒ ሓቂ ተዛረብ እሞ ንጽባሕ ብብሩህ ጎደና ኣንጽፍ። ጽባሕ ንድሕሪት ተመሊስካ ክትሪኣ ከለኻ ናይ ሎሚ ውሳኔኻ ክትሕበን ኢኻ። ናይ ትማሊ ቃልሲ ሎሚ ክብሪ ሂብካ፣ ናይ ሎሚ ጻዕሪ ድማ ጽባሕ ጸጋ ክህበካ እዩ። ሰለስቲኡ ግዜያት ሓዊስካ ናይ ገዛእ ርእስኻ መድሃኒት ህይወት ኢኻ። ትማሊ ዝነበረካ ድንቁርና ሎሚ ንኽትመሃር ዓቢ ድርኺት ይኾነካ። ሎሚ መጽሓፍቲ ኣንብብ እሞ ንኣእምሮኻ ካብ ናይ ትማሊ ጸቢብ ድርኺት ኣውጻዮ። ጽባሕ እቲ ሎሚ ዝፈጠርካዮ ፍልጠት ከም ብሩህ መብራህቲ መንገዲ ኮይኑ ክመርሓካ እዩ። ትማሊ ዝነበረ ጸልማት ብብርሃን ፍልጠት ሎሚ እንተ ደኣ ተዋሒጡ፣ ጽባሕ ዓወት እዩ። ካብ ሎሚ ተማሃር፣ ሎሚ ኣስተውዕል፣ ንጽባሕ ድማ ብጥበብ ተዳሎ። ትማሊ ዝነበረካ ድኽመት ሎሚ ንኸትሕይል መስረት ክኾነካ ይኽእል እዩ። ሎሚ ነቲ ትማሊ ዘስነፈካ ልምዲ ሰቢርካ ብትብዓት ንቕድሚት ሰጉም። ጽባሕ እቲ ሎሚ ዝዘራእካዮ ጽንዓት ከም ዓቢ ሓይሊ ኮይኑ ክምልሰልካ እዩ። ትማሊ ውድቀት እዩ፣ ሎሚ ትንሳኤ እዩ፣ ጽባሕ ድማ ክብሪ እዩ። ካብ ናይ ትማሊ ሓመድ ተላዒልካ ሎሚ ስራሕ እሞ ጽባሕ ንገስ። ትማሊ ንዝኸሰርካዮ ግዜ ሎሚ ብዕጽፊ ስራሕ ክትመልሶ ትኽእል ኢኻ። ሎሚ ንነፍሲ ወከፍ ደቂቕ ዋጋ ሃባ እሞ ንጽባሕ ዝኸውን ሃብቲ ኣኻኽብ። ጽባሕ እቲ ሎሚ ዘሰላሰልካዮ ስራሕ ዕረፍትን ሓጎስን ኮይኑ ክመጸካ እዩ። ግዜ ትማሊ ሓላፊ እዩ፣ ግዜ ሎሚ ግና ኣብ ኢድካ ዘሎ እንኮ ዕድል እዩ። ትማሊ ጣዕሳ እዩ፣ ሎሚ ጻዕሪ እዩ፣ ጽባሕ ድማ ሽልማት እዩ። ትማሊ ኣብ ውሽጥኻ ዝነበረ ጽላሎት ሎሚ ብትሕትና ተቐቢልካ ተቖጻጸሮ። ሎሚ ንርእስኻ ካብ ናይ ትማሊ ምድንጋር ኣጽርያ እሞ ንጽባሕ ድሉው ኩን። ጽባሕ እቲ ሎሚ ዘለለኻዮ መንነትካ ንዓለም ብቕንዕና ክትጥምታ ክሕግዘካ እዩ። ትማሊ ምስጢር እዩ፣ ሎሚ ምግላጽ እዩ፣ ጽባሕ ድማ ውሽጣዊ ሰላም እዩ። ትማሊኻ ኣለሊ፣ ሎሚኻ ኣስተኻኽል፣ ጽባሕካ ድማ መራሕነትካ ብቓዕ። ትማሊ ዝነበረካ ጽልኢ ሎሚ ብይቕሬታ እንተዘይኣስተኻኺልካዮ ጽባሕ ክመሮ እዩ። ሎሚ ካብ ሕነ ምፍዳይ ተላቐቕ እሞ ንልብኻ ካብ ናይ ትማሊ ጾር ኣውጽኣያ። ጽባሕ ብቕሳነት ክትትንስእ እንተደሊኻ ሎሚ ነቲ ሕሉፍ መንገዲ ቁረጾ። ትማሊ በደል እዩ፣ ሎሚ ይቕሬታ እዩ፣ ጽባሕ ድማ ዕርቂ እዩ። ይቕሬታ ንትማሊ ኣይቅይሮን እዩ፣ ግን ንጽባሕ መንገዲ ይኸፍት እዩ። ትማሊ ንዝተዛረብካዮ ሓሶት ሎሚ ብሓቂ ከተጽርዮ ግዴታ ኣለካ። ሎሚ ብቕንዕና ንበር እሞ ነቲ ጽባሕ ክመጽእ ዝኽእል ፍርሒ ኣወግድ። ጽባሕ እታ ሎሚ ዝተዛረብካያ ሓንቲ ሓቂ ህይወትካ ካብ ጥፍኣት ከተድሕና እያ። ትማሊ ጌጋ እዩ፣ ሎሚ ምእራም እዩ፣ ጽባሕ ድማ ትኽክለኛ መንገዲ እዩ። ሓቂ ናይ ትማሊ ቁስሊ ተሕዊ፣ ናይ ሎሚ ቃልሲ ትባርኽ። ትማሊ ክፍሊ ህይወትካ ሕንፍሽፍሽ እንተነይሩ፣ ሎሚ ንዕኡ ብምጽራይ ጀምር። ሎሚ ንንኣሽቱ ነገራት ኣስተኻኽል እሞ ንጽባሕ ዝኸውን ዓቢ ለውጢ ባርኽ። ጽባሕ እቲ ሎሚ ዝባረኽካዮ ናይ ስነ ስርዓት ስራሕ ከም ዓቢ ጽንዓት ክረአ እዩ። ትማሊ ዕንዋ እዩ፣ ሎሚ ህንጻ እዩ፣ ጽባሕ ድማ ጽባቐ እዩ። ሎሚ ክፍልኻ ኣጽሪ እሞ ጽባሕ ንዓለም ክትቅይር ተበገስ። ትማሊ ዘሕለፍካዮ በደል ሎሚ ንኽትበስል ዝተዋህበካ መሪር ፈተና እዩ። ሎሚ ካብቲ ተመክሮ ጥበብ ቅሰም እሞ ንጽባሕ ዝኸውን ጋሻ ግበር። ጽባሕ እቲ ሎሚ ዝተማሃርካዮ ጥበብ ካብ ተመሳሳሊ ስሕተት ከድሕነካ እዩ። ትማሊ ስቓይ እዩ፣ ሎሚ ትምህርቲ እዩ፣ ጽባሕ ድማ ጥንቃቐ እዩ። ካብ ትማሊ ብስለት፣ ካብ ሎሚ ሓይሊ፣ ንጽባሕ ድማ ዓወት ይሃልኻ። ትማሊ ዝነበረካ ፍርሒ ሎሚ ብትብዓት ግጠሞ እሞ ንጽባሕ ዓወት ኣበስል። ሎሚ ፊት ንፊት እንተዘይገጢምካዮ፣ ጽባሕ እቲ ፍርሒ ዓቢ ድራጎን ኮይኑ ክውሕጠካ እዩ። ጽባሕ እታ ሎሚ ዘለኻያ ትብዓት ናይ ናጽነት መርኣያ ክትከውን እያ። ትማሊ ፍርሒ እዩ፣ ሎሚ ቃልሲ እዩ፣ ጽባሕ ድማ ጅግንነት እዩ። ትማሊ ስዒርካዮ ስለ ዝመጸኻ፣ ሎሚ ትብዓት ይሃልኻ። ትማሊ ንዝሃብካዮ መስዋእቲ ሎሚ ብኽብሪ ክትሪኦ ጀምር። ሎሚ እትኸፍሎ ዘለኻ መስዋእቲ ንናይ ጽባሕ ደቅኻ ዝተነጸፈ መስረት እዩ። ጽባሕ እቲ ሎሚ ዘሕለፍካዮ ጸገም ንምንታይ ከም ዝነበረ ብንጹር ክትርድኦ ኢኻ። ትማሊ ዘርኢ እዩ፣ ሎሚ ጻዕሪ እዩ፣ ጽባሕ ድማ ፍረ እዩ። ሎሚ ስራሕ እሞ ጽባሕ ታሪኽካ ብደስታ ተዘንትዎ። ትማሊ ዝነበረካ ሕልሚ ሎሚ ብግብሪ ክትሰርሓሉ እንተዘይጀሚርካ፣ ጽባሕ ጣዕሳ እዩ። ሎሚ ነታ ቀዳመይቲ ስጉምቲ ውሰድ እሞ ንጽባሕ ዝኸውን ተስፋ ህነጽ። ጽባሕ እቲ ሎሚ ዝጀመርካዮ ጉዕዞ ናብ ዓቢ ጎቦ ከብጽሓካ ክትሪኦ ኢኻ። ትማሊ ድሌት እዩ፣ ሎሚ ውሳነ እዩ፣ ጽባሕ ድማ ጋህዲ እዩ። ንሕልምኻ ሎሚ ሓላፍነት ውሰደሉ እሞ ንጽባሕ ብትብዓት ተንክፍ። ትማሊ ዝነበረካ ጽልኢ ንነብስኻ ጥራይ እዩ ዝጎድእ። ስለዚ ሎሚ ኣወግዶ። ሎሚ ብሰላም ንበር እሞ ንጽባሕ ዝኸውን ጽቡቕ ዝኽሪ ግደፍ። ጽባሕ ክትሕበነሉ እትኽእል ተግባር ሎሚ ንምስላጥ ጸዓት ይሃልኻ። ትማሊ ጽላሎት እዩ፣ ሎሚ ብርሃን እዩ፣ ጽባሕ ድማ መጻኢ እዩ። ካብ ትማሊ ምሕዳግ፣ ካብ ሎሚ ምንባር፣ ንጽባሕ ድማ ምስጓም ተምሃር። ትማሊ ዝወሰድካዮ ስሕተት ሎሚ ንኽትእርም ዝተዋሃበካ እንኮ ዕድል እዩ። ሎሚ ንርእስኻ ኣስተኻኽል እሞ ጽባሕ ብትብዓት ንዓለም ተጋጠማ። ጽባሕ እቲ ሎሚ ዝገበርካዮ ለውጢ ከም ዓቢ ዓወት ክምዝገብ እዩ። ትማሊ ጸልማት እዩ፣ ሎሚ ንቕሓት እዩ፣ ጽባሕ ድማ ብርሃን እዩ። ትማሊኻ ካይቀተልካ፣ ሎሚ ግና ብቕንዕና ንበር። ትማሊ ዝነበረካ ትህኪት ሎሚ ንህይወትካ ካይቆጻጸሮ ተጠንቀቕ። ሎሚ ብትግሃት ስራሕ እሞ ንጽባሕ ዝኸውን ብሩህ ተስፋ ኣንጽፍ። ጽባሕ እቲ ሎሚ ዝዘራእናዮ ጻዕሪ ፍረ ኮይኑ ክመጸና እዩ። ትማሊ ድቃስ እዩ፣ ሎሚ ስራሕ እዩ፣ ጽባሕ ድማ ናጽነት እዩ። ንጽባሕ ዝኸውን ሓይሊ ሎሚ ኣኻኽብ። ትማሊ ዝጠለሙኻ ሰባት ሎሚ ብትብዓት መልሰሎም እምበር ብጽልኢ ኣይኮነን። ሎሚ ብቕንዕና ሰጉም እሞ ጽባሕ ኩሉ ሰብ ከኽብረካ ክትርእዮ ኢኻ። ጽባሕ እቲ ሎሚ ዝረኣኻዮ ጽንዓት መንነትካ ክኸውን እዩ። ትማሊ ውርደት እዩ፣ ሎሚ ቃልሲ እዩ፣ ጽባሕ ድማ ክብሪ እዩ። ትማሊኻ ንድሕነት ሓዲግካ ሎሚ ንቕድሚት ረአ። ትማሊ ዝነበረካ ፍርሒ ሎሚ ንምዕባሌኻ ዕንቅፋት ካይከውን ተጠንቀቕ። ሎሚ ብትብዓት ተንስእ እሞ ጽባሕ ኩሉ ሰብ ክስዕበካ ክጅምር እዩ። ጽባሕ እቲ ሎሚ ዝወሰድካዮ ውሳኔ ታሪኽ ኮይኑ ከተንብቦ ኢኻ። ትማሊ ሕልሚ እዩ፣ ሎሚ ተግባር እዩ፣ ጽባሕ ድማ ዓወት እዩ። ሎሚ ሓላፍነት ውሰድ እሞ ጽባሕ ብናጽነት ንበር። ትማሊ ዝነበረካ ሓይሊ ሎሚ ንምስራሕ ተጠቀመሉ። ሎሚ ብዘይ ፍርሒ ስራሕ እሞ ጽባሕ ንመላእ ዓለም ክትመርሕ ተዳሎ። ጽባሕ እታ ሎሚ ዝጀመርካያ ንእሽቶ ስራሕ ዓቢ ሃብቲ ክትከውን እያ። ትማሊ መስረት እዩ፣ ሎሚ ህንጻ እዩ፣ ጽባሕ ድማ ምሉእነት እዩ። ካብ ትማሊ ብስለት፣ ካብ ሎሚ ተግባር ይሃልኻ። ትማሊ ዝነበረካ ጭንቀት ሎሚ ትርጉም የብሉን። ሎሚ ብሰላም ተንስእ እሞ ንጽባሕ ዝኸውን ተስፋ ኣንጽፍ። ጽባሕ እቲ ሎሚ ዝገበርካዮ ጽቡቕ ነገር ፍሽኽታ ኮይኑ ክምለሰልካ እዩ። ትማሊ ጾር እዩ፣ ሎሚ ዕድል እዩ፣ ጽባሕ ድማ ጋህዲ እዩ። ሎሚ ተሓጎስ፣ ምኽንያቱ ትማሊ ስዒርካዮ ስለ ዝመጸኻ። ትማሊ ዝገደፍካዮ ሓላፍነት ሎሚ ፊት ንፊት ተጋጠሞ። ሎሚ ስነ ስርዓት ይሃልኻ እሞ ንጽባሕ ዝኸውን ዓቢ ዓወት ህነጽ። ጽባሕ እታ ሎሚ ዝወሰድካዮ ሓላፍነት ክብሪ ኮይኑ ክመጸካ እዩ። ትማሊ ሕንፍሽፍሽ እዩ፣ ሎሚ ስነ ስርዓት እዩ፣ ጽባሕ ድማ ሰላም እዩ። ሎሚ ንርእስኻ ኣስተኻኽል እሞ ጽባሕ ንዓለም ምራሕ። ትማሊ ዝነበረካ ፍቕሪ ሎሚ ንኽትዕቅቦ ጸዓት ይሃልኻ። ሎሚ ንሰባት ኣኽብር እሞ ጽባሕ ኩሉ ሰብ ከኽብረካ ክትርእዮ ኢኻ። ጽባሕ እቲ ሎሚ ዝገበርካዮ ፍቕሪ በረኸት ኮይኑ ክመጸካ እዩ። ትማሊ ተመኩሮ እዩ፣ ሎሚ ተግባር እዩ፣ ጽባሕ ድማ ዝኽሪ እዩ። ሎሚ ብፍቕሪ ንበር እሞ ጽባሕ ብሰላም ኣዕርፍ። ትማሊ ዝተዛረብካዮ ሓቂ ሎሚ ጽንዓት ይኾነካ። ሎሚ ብቕንዕና ተመላለስ እሞ ጽባሕ ብሩህ ጎደና ይጽበየካ። ጽባሕ እታ ሎሚ ዝተዛረብካዮ ሓቂ ናጽነት ክትህበካ እያ። ትማሊ ምስክር እዩ፣ ሎሚ ሓቂ እዩ፣ ጽባሕ ድማ ናጽነት እዩ። ሓቂ ምዝራብ ንትማሊኻ የሕውዮ፣ ንጽባሕካ ድማ የብርሆ። ትማሊ ዝነበረካ ጽልኢ ሎሚ ብይቕሬታ እንተዘይተኪእኻዮ፣ ጽባሕካ ክመሮ እዩ። ሎሚ ካብ ምሬት ተላቐቕ እሞ ንልብኻ ካብ ናይ ትማሊ ቤት ማእሰርቲ ኣውጽኣያ። ጽባሕ ብሓድሽ ተስፋ ክትትንስእ እንተደሊኻ፣ ሎሚ ንሕሉፍካ ዕጸዎ። ትማሊ በደል እዩ፣ ሎሚ ይቕሬታ እዩ፣ ጽባሕ ድማ ዕርቂ እዩ። ይቕሬታ ንትማሊ ኣይቅይሮን እዩ፣ ግና ንጽባሕ መንገዲ ይኸፍተልካ እዩ። ትማሊ ዝነበረካ ሕልሚ ሎሚ ጋህዲ ክኸውን እንተደሊኻ ብትግሃት ስራሕ። ሎሚ እትወስዶ ነፍሲ ወከፍ ንእሽቶ ስጉምቲ ናይ ጽባሕ ዓወት መስረት እያ። ጽባሕ እቲ ሎሚ ዝጀመርካዮ ጉዕዞ ናብ ጫፍ ክበጽሕ ክትርእዮ ኢኻ። ትማሊ ድሌት እዩ፣ ሎሚ ውሳነ እዩ፣ ጽባሕ ድማ ታሪኽ ይኹን። ንሕልምኻ ሎሚ ሓላፍነት ውሰደሉ እሞ ጽባሕ ብዓወት ተንስእ። ትማሊ ዝነበረካ ፍርሒ ሎሚ ብትብዓት ግጠሞ እሞ ንጽባሕ ዓወት ኣበስር። ሎሚ ፊት ንፊት እንተዘይገጢምካዮ፣ ጽባሕ እቲ ፍርሒ ዓቢ ድራጎን ኮይኑ ክውሕጠካ እዩ። ጽባሕ እታ ሎሚ ዘርኣኻያ ትብዓት ናይ ናጽነት መርኣያ ክትከውን እያ። ትማሊ ፍርሒ እዩ፣ ሎሚ ቃልሲ እዩ፣ ጽባሕ ድማ ጅግንነት እዩ። ትማሊ ስዒርካዮ ስለ ዝመጻኻ፣ ሎሚ ትብዓት ይሃልኻ። ትማሊ ዝነበረካ ጽላሎት ሎሚ ብትሕትና ተቐቢልካ ኣወሃህዶ። ሎሚ ንርእስኻ ኣለሊኻ እንተ ተቖጻጺርካያ፣ ጽባሕ ንዓለም ክትቅይራ ትኽእል ኢኻ። ጽባሕ ካብ ትማሊ ብሉጽ ሰብ ክትከውን እንተደሊኻ፣ ሎሚ ካብ ጌጋኻ ተመሃር። ትማሊ መስረትካ እዩ፣ ሎሚ መሳርሒኻ እዩ፣ ጽባሕ ድማ ተኽልኻ እዩ። ውሽጣዊ ሰላም ዝርከብ ነቲ ናይ ትማሊ ጸልማት ሎሚ ብርሃን ምስ እተመልክቶ እዩ። ትማሊ ዝነበረካ ትብዓት ሎሚ ንኽትዕወት መስረት ኮይናትካ ኣላ። ሎሚ ብዘይ ፍርሒ ሓቂ ተዛረብ እሞ ንጽባሕ ብሩህ ጎደና ኣንጽፍ። ጽባሕ ንድሕሪት ተመሊስካ ክትሪኣ ከለኻ ብናይ ሎሚ ውሳነ ክትሕበን ኢኻ። ትማሊ ቃልሲ እዩ፣ ሎሚ ክብሪ እዩ፣ ጽባሕ ድማ ጸጋ እዩ። ሰለስቲኦም ግዜያት ሓዊስካ ንስኻ ናይ ገዛእ ርእስኻ መሃንድስ ህይወት ኢኻ። ትማሊ ሓላፊ እዩ፣ ሎሚ ህያብ እዩ፣ ጽባሕ ድማ ዕላማ እዩ። ሎሚ ብትግሃት ስራሕ እሞ ነቲ ትማሊ ዝሰኣንካዮ ጽባሕ ክትረኽቦ ኢኻ። ጽባሕ ንመን ከም እትኸውን ሎሚ እትውስኖ ስጉምቲ እዩ ዝውስኖ። ትማሊ ዝነበረካ ድንቁርና ሎሚ ንኽትመሃር ዓቢ ድርኺት ይኾነካ። ሎሚ መጽሓፍቲ ኣንብብ እሞ ንኣእምሮኻ ካብ ናይ ትማሊ ጸቢብ ርድኢት ኣውጽኣዮ። ጽባሕ ነቲ ሎሚ ዘጥረኻዮ ፍልጠት ከም ብሩህ መብራህቲ መንገዲ ከብርሃልካ እዩ። ትማሊ ጸልማት እዩ፣ ሎሚ ንቕሓት እዩ፣ ጽባሕ ድማ ብርሃን እዩ። ካብ ትማሊ ተመሃር፣ ሎሚ ኣስተውዕል፣ ንጽባሕ ድማ ብጥበብ ተዳሎ። ትማሊ ዝነበረካ ክብርታት ሎሚ ንምንባር ከም መሳርሒ ተጠቀመሎም። ሎሚ ትርጉም ዘለዎ ስራሕ ስራሕ እሞ ጽባሕ ታሪኽካ ብኽብሪ ይውረስ። ጽባሕ ንመጻኢ ወለዶ እትሓድጎ ዓቢ ርስቲ ሎሚ ኢኻ ተዳልዎ። ትማሊ መስረት እዩ፣ ሎሚ ህንጻ እዩ፣ ጽባሕ ድማ ውርሻ እዩ። ታሪኽካ ጽባሕ ብደስታ ክንበብ ሎሚ ብቕንዕናን ብሓቅን ጽሓፎም። ትማሊ ብዙሕ ተዛሪብካ ኔርካ፣ ሎሚ ግና ንሰባት ክትሰምዕ ጽዓር። ሎሚ ብትሕትና እንተሰሚዕካ፣ ጽባሕ ብጥበብ ክትዛረብን ክትበቅዕን ኢኻ። ጽባሕ ንዘጋጥሙኻ ሽግራት፣ እቲ ሎሚ ዝሰማዕካዮ ጥበብ ክፈትሖ እዩ። ትማሊ ድንቁርና ነይሩ፣ ሎሚ ምስትውዓል እዩ፣ ጽባሕ ድማ ምኽሪ እዩ። ጥበበኛ ሰብ ካብ ናይ ትማሊ ቃላት ተማሂሩ ንናይ ሎሚ ስቕታ የኽብራ። ትማሊ ዘሕለፍካዮ መሪር ስቓይ ንሎሚ ክትቅይራ ዝግደድ መምህር እዩ። ሎሚ ካብ ስቓይ ተላዒልካ ተለወጥ እሞ ንጽባሕ ዝኸውን ድሕነት ህነጽ። ጽባሕ እቲ ሎሚ ዝገበርካዮ ትራንስፎርሜሽን ከም ሓድሽ ህይወት ክትረኽቦ ኢኻ። ትማሊ ቁስሊ ነይሩ፣ ሎሚ ፈውሲ እዩ፣ ጽባሕ ድማ ጥዕና እዩ። ስቓይ ትማሊ ንናይ ሎሚ ለውጥኻ ነዳዲ ክኸውን ጥራይ ፍቐደሉ። ትማሊ ዝነበረካ ጽቡቕ እዩ ዝብል ዕግበት ሎሚ ከም ቤት ማእሰርቲ ይስዕበካ። ሎሚ ካብቲ ልሙድን ምቹእን ውጻእ እሞ ንጽባሕ ዝኸውን ሓድሽ ዕድል ፍጠር። ጽባሕ እቲ ሎሚ ዝገበርካዮ ድርኺት ናብ ዘይተጸበኻዮ በረኻ ቦታ ክወስደካ እዩ። ትማሊ ድኻም ነይሩ፣ ሎሚ ምንቃሕ እዩ፣ ጽባሕ ድማ ምንፋር እዩ። ሎሚ ካብ ትማሊ ንላዕሊ ብሉጽ ክትከውን ደሊኻ ጥራይ ተበገስ። ሎሚ ንሓድሽ ብድሆ ተቐበሎ እሞ ንጽባሕ ዝኸውን ተመክሮ ኣጥሪ። ጽባሕ እቲ ሎሚ ዝገበርካዮ ጉዕዞ ከም ዓቢ ጅግንነት ክዝንተወሉ እዩ። ትማሊ ምድጋስ ነይሩ፣ ሎሚ ምንቅስቓስ እዩ፣ ጽባሕ ድማ ዓወት እዩ። ካብ ናይ ትማሊ ጸቢብ ጎጆ ወጺኻ ንናይ ጽባሕ ሰፊሕ ዓለም ተጋጠማ። ትማሊ ስቕ ዝበልካሉ በደል ሎሚ ንኽትዛረቦ ሞራል ይህበካ። ሎሚ ንፍትሒ ደው በል እሞ ንጽባሕ ዝኸውን ቅኑዕ ስርዓት ትኸል። ጽባሕ ነቲ ሎሚ ዝዘራእካዮ ትብዓት ንደቅኻ ከም ኣብነት ክኸውን እዩ። ትማሊ ፍርሒ ነይሩ፣ ሎሚ ድምጺ እዩ፣ ጽባሕ ድማ ፍትሒ እዩ። ሎሚ ብሞራላዊ ትብዓት ተንስእ እሞ ንጽባሕ ዝኸውን ሰላም ህነጽ። ትማሊ ዘስርሓካ ሕማቕ ልምዲ ሎሚ ብስነ ስርዓት ሰቢርካ ኣጥፋዮ። ሎሚ ሓድሽ መንገዲ ጀምር እሞ ንጽባሕ ዝኸውን ናጽነት ኣውጅ። ጽባሕ ነቲ ሎሚ ዝሰበርካዮ ሰንሰለት ከም ዓቢ ሓይሊ ኮይኑ ክምልሰልካ እዩ። ትማሊ ባርነት ነይሩ፣ ሎሚ ቃልሲ እዩ፣ ጽባሕ ድማ ሓርነት እዩ። ናይ ትማሊ ሰንሰለት ሎሚ እንተዘይሰቢርካዮ፣ ጽባሕ ክወርሰካ እዩ። ትማሊ ካብ ወለድኻ ዝወረስካዮ ጌጋ ሎሚ ንኻይድገም ሓላፍነት ውሰድ። ሎሚ ንባህርያትካ ኣስተኻኽል እሞ ንጽባሕ ዝኸውን ንጹህ መስመር ኣንጽፍ። ጽባሕ ደቅኻ ካብ ሎሚ ዝረኣኻዮ መንገዲ ተጠቂሞም ከመስግኑኻ እዮም። ትማሊ ዕዳ ነይሩ፣ ሎሚ ክፍሊት እዩ፣ ጽባሕ ድማ ሃብቲ እዩ። ታሪኽ ስድራ ቤትካ ንምቕያር ሎሚ ንስኻ እቲ መራሒ ኩን። ትማሊ ንዝነበረካ ድንቁርና ሎሚ ብትሕትና ተቐቢልካ ንምምሃር ተዳሎ። ሎሚ ሓድሽ ፍልጠት ድለ እሞ ንጽባሕ ዝኸውን ፍልጠት ኣጥሪ። ጽባሕ እቲ ሎሚ ዝተማሃርካዮ ነገር ካብ ጥፍኣት ከድሕነካ ክትሪኦ ኢኻ። ትማሊ ጸልማት ነይሩ፣ ሎሚ ንቕሓት እዩ፣ ጽባሕ ድማ ብርሃን እዩ። ትማሊ ኩሉ ከም እትፈልጦ ትሓስብ ኔርካ፣ ሎሚ ግን ክትመሃር ጀምር። ትማሊ ዝሃብካዮ ተስፋ ሎሚ ብግብሪ ንምፍጻም ጻዕሪ ይሃልኻ። ሎሚ ቃልካ ሓሉ እሞ ንጽባሕ ዝኸውን እምነት ኣኻኽብ። ጽባሕ ኩሉ ሰብ ብናይ ሎሚ ተኣማንነትካ ክምስክረልካ ክትሪኦ ኢኻ። ትማሊ ቃል ነይሩ፣ ሎሚ ተግባር እዩ፣ ጽባሕ ድማ ክብርቲ ስም እያ። ሎሚ ብተኣማንነት ስራሕ እሞ ጽባሕ ብኽብሪ ክትጽዋዕ ንበር። ትማሊ ዓለም ብጌጋ ትጥምታ ኔርካ፣ ሎሚ ግና ኣዒንትኻ ክፈት። ሎሚ ንሓቂ ፊት ንፊት ረእያ እሞ ንጽባሕ ዝኸውን ንጹህ ራእይ ይሃልኻ። ጽባሕ እቲ ሎሚ ዘየስተውዓልካዮ ሓቂ መንገዲ ዓወት ክጸርገልካ እዩ። ትማሊ ዕውረት ነይሩ፣ ሎሚ ምርኣይ እዩ፣ ጽባሕ ድማ ኣንፈት እዩ። ሎሚ ንነገራት ከም ዘለዉ ረኣዮም እሞ ንጽባሕ ብጥበብ ተዳሎ። ትማሊ ንነብስኻ ጠሊምካያ ኔርካ፣ ሎሚ ግና ብቕንዕና ሓዝ። ሎሚ ምስ ሕልናኻ ተዓረቕ እሞ ንጽባሕ ዝኸውን ውሽጣዊ ሰላም ምራሕ። ጽባሕ እቲ ሎሚ ዝዘራእካዮ ቅንዕና ከም ድልድል ዕርዲ ኮይኑ ክከላኸለልካ እዩ። ትማሊ ክድዓት ነይሩ፣ ሎሚ ተኣማንነት እዩ፣ ጽባሕ ድማ ቅሳነት እዩ። ሕልናኻ ሎሚ እንተ ደኣ ኣጥሪኻዮ፣ ጽባሕ ብኽብሪ ከተዕርፍ ኢኻ። ትማሊ ኣብ መንጎ ስርዓትን ሕንፍሽፍሽን ሚዛን ሰሪሕካ ኔርካ። ሎሚ ህይወት ኣስተኻኽል እሞ ንጽባሕ ዝኸውን ርግኣት ፍጠር። ጽባሕ እቲ ሎሚ ዝፈጠርካዮ ሚዛን ህይወትካ ከይትወድቕ ክድግፈካ እዩ። ትማሊ ዘይተረጋጋእካ ኔርካ፣ ሎሚ ስርዓት እዩ፣ ጽባሕ ድማ ቅሳነት እዩ። ሎሚ ንህይወትካ ሚዛን ሃባ እሞ ጽባሕ ብርግኣት ተመላለስ። ትማሊ ንርእስኻ ብሕማቕ ቃላት ትወቕሳ ኔርካ፣ ሎሚ ግና ኣተባብዓያ። ሎሚ ንነብስኻ ከም እትፈትዋ ሰብ ጌርካ ርኣያ እሞ ንጽባሕ ዝኸውን ሓይሊ ሃባ። ጽባሕ እቲ ሎሚ ዝዘራእካዮ ርህራሄ ንነብስኻ ከም ዓቢ ጽንዓት ኮይኑ ከተንስኣ እዩ። ትማሊ ወቕሳ ነይሩ፣ ሎሚ ደገፍ እዩ፣ ጽባሕ ድማ ተኣማንነት እዩ። ሎሚ ንርእስኻ ኣኽብራ እሞ ጽባሕ ዓለም ከተኽብረካ ክትሪኣ ኢኻ። ትማሊ ንዘይተገደስካሎም ጽባቐኻ ሎሚ ኣቓልቦ ሃቦም። ሎሚ ንንኣሽቱ በረኸት ኣመስግነሎም እሞ ንጽባሕ ዝኸውን ሓጎስ ኣኻኽብ። ጽባሕ እቲ ሎሚ ዘስተማቐርካዮ ጽባቐ ንህይወትካ ትርጉም ክህባ እዩ። ትማሊ ጸልማት ነይሩ፣ ሎሚ ምስጋና እዩ፣ ጽባሕ ድማ ብርሃን እዩ። ሎሚ ኣመስግን እሞ ጽባሕ ብበረኸት ተመላለስ። ትማሊ ዝዘራእናዮ ዘርኢ ሎሚ ፍረ ኮይኑ ይረአ ኣሎ። ሎሚ ብትግሃት ስራሕ እሞ ንጽባሕ ዝኸውን በረኸት ኣኻኽብ። ጽባሕ እቲ ሎሚ ዝሓለፍካዮ ድኻም ከም ዓቢ ታሕጓስ ኮይኑ ክምልሰልካ እዩ። ትማሊ ተኽሊ ነይሩ፣ ሎሚ ጻዕሪ እዩ፣ ጽባሕ ድማ ምህርቲ እዩ። ጽባሕ ክትዓጽሮ እንተደሊኻ፣ ጽቡቕ ነገር ሎሚ ምዝራእ ኣይትረስዕ። ትማሊ ንድሕሪት ተመሊስካ ትጥምት ኔርካ፣ ሎሚ ግና ኣንፈትካ ንቅድሚት ግበሮ። ሎሚ ነታ ትመጽእ ዘላ ዕድል ተቐበላ እሞ ንጽባሕ ዝኸውን ተስፋ ህነጽ። ጽባሕ ነቲ ሎሚ ዝጀመርካዮ ጉዕዞ ናብ ሓድሽ ዓለም ክወስደካ እዩ። ትማሊ ዘኽሪ ነይሩ፣ ሎሚ ተግባር እዩ። ጽባሕ ድማ ጋህዲ እዩ። ካብ ናይ ትማሊ ጽላሎት ወጺኻ ንናይ ጽባሕ ጸሓይ ተቐበላ። ትማሊ ኣብ ብዙሓት ነገራት ፋሕ ኢልካ ኔርካ፣ ሎሚ ግና ኣተኩር። ሎሚ ሓንቲ ዕላማ ሓዝ እሞ ንጽባሕ ዝኸውን ዓቢ ዓወት ወጥን። ጽባሕ እቲ ሎሚ ዝዘራእካዮ ትኹረት ከም ዓቢ ሓይሊ ኮይኑ ፍረ ክህበካ እዩ። ትማሊ ምዝዋር ነይሩ፣ ሎሚ ትኩረት እዩ፣ ጽባሕ ድማ ሽቶ እዩ። ሎሚ ንሽቶኻ ኣለሊኻ ስራሕ ጀምር እሞ ንጽባሕ ብዓወት ተሓጎስ። ትማሊ ንሰባት ትፈርህ ኔርካ፣ ሎሚ ግና ድልዱል ኩን። ሎሚ ምስ ሰባት ብቕንዕና ተኣሳሰር እሞ ንጽባሕ ዝኸውን ሕብረት ፍጠር። ጽባሕ እቲ ሎሚ ዝተኸልካዮ ፍቕሪ ከም ዓቢ ደገፍ ክኸውን እዩ። ትማሊ ብሕውነት ነይሩ፣ ሎሚ ብምቅርራብ እዩ፣ ጽባሕ ድማ ሕብረት እዩ። ሎሚ ሰብ ኩን እሞ ጽባሕ ብሰባት ተኸቢብካ ንበር። ትማሊ ንህልውናኻ ምኽንያት ትደሊ ኔርካ፣ ሎሚ ግና ባዕልኻ ፍጠሮ። ሎሚ ንህይወትካ ትርጉም ሃባ እሞ ንጽባሕ ዝኸውን ራእይ ፍጠር። ጽባሕ እቲ ሎሚ ዝወሰንካዮ ውሳኔ መንነትካ ኮይኑ ክነብር እዩ። ትማሊ ሕቶ ነይሩ፣ ሎሚ መልሲ እዩ፣ ጽባሕ ድማ ምስክርነት እዩ። ሎሚ ብትርጉም ንበር እሞ ጽባሕ ታሪኽካ ብሓበን ተዘንትዎ። ትማሊ ዝሓለፈ ሕልሚ እዩ፣ ሎሚ ዘሎ ሓቂ እዩ፣ ጽባሕ ድማ ዝመጽእ ራእይ እዩ። ሎሚ እታ ሰለስቲኦም ግዜያት ዝራኸባላ እንኮ ነጥቢ ህይወትካ እያ። ጽባሕ ብሩህ ክኸውን እዩ። ናይ ትማሊ ጸልማት ሎሚ ብስራሕ ቀይሮ። ትማሊ መዝገብ እዩ፣ ሎሚ ብርዒ እዩ፣ ጽባሕ ድማ እቲ መጽሓፍ እዩ። ብስምምዕ ሰለስቲኦም ግዜያት ንስኻ ናይ ገዛእ ርእስኻ ጅግና ኩን። ትማሊ ዝነበረካ ታሪኽ መስረት ናይ ሎሚ እትሃንጾ ህይወት እዩ። ሕሉፍካ ጥበብ እዩ፣ ሎሚ ግና ተግባርካ እዩ፣ ጽባሕ ድማ ሽልማትካ እዩ። ንትማሊ ኣኽብሮ፣ ንሎሚ ተቐበሎ፣ ንጽባሕ ድማ ተዳሎ። ትማሊ ሓላፊ እዩ፣ ሎሚ ግን ህያው እዩ፣ ጽባሕ ድማ ሰፊሕ እዩ። ብሓጺሩ፣ ትማሊ ንምምሃር፣ ሎሚ ንምንባር፣ ጽባሕ ድማ ንምምዕባል እዩ።